ሰላም፣ ከመይ ውዒልኩም? እንቋዕ ደሓን መጻኹም ናብ ሰማይ ደረትና። ሕጂ ድማ ዩቲዩብ ቻነል ከመይ ጌርካ ትኸፍት ክንርኢ ኢና። ኣብ ዝሓለፈት ጂሜይል ኣካውንት ወይ ጂሜይል ኣድረስ ከመይ ጌርኩም ዝህልወካ ርኢና ነርና። ሕጂ ድማ ከመይ ጌርካ ዩቲዩብ ኣካውንት ወይ ዩቲዩብ ቻነል ትኸፍት ክንርኢ ኢና ማለት እዩ። ዩቲዩብ ቻነል ተሃሊካ እቲ ዕላማ እንታይ እዩ? ዝኾነ ናብ ፓብሊክ ወይ ናብ ህዝቢ ከተቕርቦ ዝደለኻ ቪድዮታት ከመይ ጌርካ ተካፍል፣ ወይ ከዓ ዝኾነ ንእሽተይ ናይ ውልቅኻ እውን ቪድዮታት ሃሊካ ምስ ህዝቢ ግን ከተካፍሎ ዘይደሊኻ፣ ንውሱናት ሰባት ጥራይ ክትህብ ተደሊኻ፣ ከመይ ጌርካ ተካፍሎ ንድብል ደረጃ ንምብጻሕ ማለት እዩ። ስለዚ ኣብዚኣ ቪድዮ እዚኣ እንታይ ክንርኢ ኢና? ከመይ ጌርካ ቻነል ትኸፍት ማለት እዩ። ኣብ ዝሓለፈት ሕጂ ኣብ ናይ ስምረት ተስፉ 4 ጂሜይል ኣብታ ዝኸፈትናያ ኣድራሻ ኢና ዘለና። ስለዚ ኣብዚኣ S ትብል ዘላ የማን ላዕሊ ክሊክ ምስ ገበርኩ፣ ኣብዚኣ ክሬት ቻነል ትብል ዘላ ክሊክ እገብር። ኣብኣ ክሊክ ምስ ገበርኩ እዚኣ ዊንዶው እዚኣ ወይ እዛ መስኮት እዚኣ ትመፀለይ። ስለዚ ጌት ስታርትድ ይብላ፣ ኣብኣ ክሊክ እገብር ማለት እዩ። ስለዚ ብዚ ክልተ ዕድል ኣለኒ፣ እንታይ ዓይነት ቻነል ከም ዝደሊ ማለት እዩ፣ ወይ ዩዘር ኔም ናተይ ማለት እዩ። ስለዚ ዝበዝሐ ሰብ ሽሙን ሽም ኣቦኡን ክገብር ይኽእል፣ ድሓር እውን ክቕየር ይከኣል እዩ፣ ወይ ከዓ ኣብዚ ባዕልኻ ሽም ክትህብ ትኽእል ማለት እዩ። ንኣብነት ትካል ዓይነት እንተ ደኣ ክትገብሮ ሓሲብካ ወይ ቻነል ጌርካ ካብኡ ሰልዲ ክትገብር ተሓሲብካ፣ እዛ ካልኣይቲ ትመርጽ ማለት እዩ። ሕጂ ሱቕ ኢልና ንውልቃዊ ነገራት ጥራይ ኢና ሓሲብና ዘለና። ሰሌክት ንበላ። ስለዚ ትጅምር ኣላ። ኣብ ታሕቲ እንታይ ኢላትና ኣላ? ስታተስ ኣፕዴት ቻነል ሳክሰስፉሊ ክሪኤትድ ኢላ ኣላ ማለት እዩ። ኣብዚ ላዕሊ እውን ልክዕ ከምኡ። ስለዚ እዛ ቻነል እዚኣ ተጀሚራ ኣላ ማለት እዩ። ዝኾነ ስእሊ ክንገብረላ ንኽእል፣ ዝተፈላለየ ነገር እንዳገበርና ክንቅጽል ንኽእል ማለት እዩ።